Hello, this is Microphone Media. Please like, subscribe, and share. Thank you. Hello, this is Microphone Media. Please like, subscribe, and share. Thank you. سلام تعنا هذا اللي دحان دوعيلكم دحان حديركم مملع علم زلهم سمعتنا سلام من أخاتكم يخون زي مايكروفون ميديا أيد مايكروفون ميديا حدش صغونكم كعامن قاعد احنا مساخم الناولنا ناي كل شعب دمستي ناي زفيت سفنا أكال كوين كتكتسلو سبسكرايب زي جوركم سبسكرايب جبرو لايكن شيرن غيركم نخصم وون بخبر نعدمكم سمعتنا باركة زي كابلنا كاب علم كافت فلفل إذا تريوهم زلهم تأكيبهم زوصنوه ماز كم زجمر توجه انتاي كم زجبر زر حبريتا بصيحنا له شعمج رشا أب يخجمر ماز يخجمر كندي جزء يخود أن نايلم زحسوا وزلوا انتاي جوري وسينم زلوا كدم تختل قال غير بدي ناي دبلوماسي زلوا ناي مسبل سجن زلوا مس كل نجار بتاع يرم زوج أوه زرزر حبريتا أيو وزو حبريتا وزي هزمنا خصم علو سبعتي عبيي شجر زفتر إذا قالي غير إتهم زم أما خيرنا يمزولو زلو عبيي زت حساس من نجار كيف التراب تكراي فريحنا أين هذا النجار زي كم زبالوهم يمتزاري يمزلومو زرزر زبال حبريتا أيو شعمج أرشام سنة أنيهم سمعوه حنت قالوا على خيتم لتقوم سمعتي جزية وسيدنا تتأنكرنا إناته حبريتا أمسينا لكم زننا بعبيتي نت أنت خجبركم زلوا استزاروا خنقركم ما كأول حارة زرزر كما جرم كفصم وخمسة حسابه نبخات مكبلية كم تزنقركم لايك جيركم جمروا هزمنا أنا من تخريو فتاون سألان كسمعوا خريو اللوا باركس انت أي زولو زلوا مثلكم سمعتين مس فيدرال كوينا مقالة نمتاو حادو رحي يخود لنا أيام زولو زلوا وسينهم ويم حدا ورح يخد أن أنت زولكم دلو خافتاز جمروا واجز يجمرهم يمبر ما أسكم زجمر وين قلنا نقرأكم الناس سؤالكم ناوكم كل جنة يتأتوا مقالة مساعتنا نقول رح عمم إلى إزيت جنرالي تعبيت نتفيو بزرزر بريك داون كنقرأكم إياه حدا ورح يخد أن أيو مقالة مساعتنا خعمة خن آليو إنا تبسلت عن زنيها مالتيو انتصاراويت وين كتفقوا مالتيو بتعم بسفح زخونا مدلاوات يم زقور زلو خسكا ساق علم دي يساق علم انا خم بعليه يساق علم دي يزبل جن اي فلتن نحنا حبريتا ما هابي يمبر ازيو خمزيو خبل ايدلل لهم عندي معناتهم نسخاتكم يخم توسنوا وبتقراي زنهم بفلاي جنرالات تقراي يخم توسنوا وحزب تقراي زوسنوا حزب تقراي سن انت قبل تدالي زنيون يخم نسخاتكم يخم تفلطوا سلازي بتاع قداماي فيدرال كوين كحد ورح يزود تقلالا تقراي كاف هوحتن كاف تي دي اف ان مصراي يمزلو زلو حدا وللي مقاله مساعتها لا يتو زلو ممحدار سالساي نافتو ديتيل اي اتون زلو خمز نغركم عملو تقراي سلامن صطتان مرغغاص بزلونا ودابتات غيرنا يبللو ودابتات اوريدي አለው ማለት እዩ كله ازين مغبار كعمه باجتن فاينانسن مدلاو نيرونا هذه باجتن فاينانسر رخيمنا اينا يمزلو زلو انترناشنال كوميونيتي ون توم دبلوماتات بفلاي ابو عل بريتوريا زنبرو حبرات اوروبا حبرات افريكا امريكا زيوم بزل على خنت ايغاد نخصات فلم انا دغاف نخريو كنغبرينا يمزلو زلو تتقلل زبل هزون نغركم زلو تزرزر انت ديتيل كنغركم يم كالي بدحريو مقاله مساعتو እንግዲህ ዲፕሎማት ውን አፍርጦህዎም እቱ ዝቀጽል ከዓም ሓቋፋይ ዝኾነ ቤት ምኽሪ ክነጣይሽ ይብለለው ንቀጽል እዚ ንምግባር ከዓመ ሰለስተ ዓበይቲ ፕላን ሒዝና አይና ተልዒለና እዮም ዝብሉ ዘለው ሓደ ተቀዳማይ ሎሙን ይጅምሮም ቅድሚ መቀለ ምእታውና ንውድኦ ያብሎም ማዓንቲ ጀሚሮም مقالة قدم مئتاوم زودا ايو تناي مجمريا بلان كال اي بلان لما عندي نجمرو مرغغان سلامن اب تግራይ انترغاغص دو زبل لما عندي جمرو يم نسون كالي كوميتي ايو كاوخه سروحنا سرحنا سرح يخيد
ትግራይ ምስ ሓዙ ስልጣን ምስ ተረከቡ ሰላምን ፀጥታን ምስ ተኸበረ እዚ ፕላን እዚ ጠጠው ይብል ይሃልቕግዚኡ ይውድኦ ይብሉ ኣለዉ ዝርዝር ክንመጽእ ኢና እቲ ውፅአ ከይትብሎም መዓንቲ ሳልሳይ ሎሚ ንጅምሮ ጊዜያዊ ምምሕዳር ጀሚሩ ዝውድኦ ጊዜያዊ ምምሕዳር ንምጥያሽ እዩ ተዋናኸ ዝኸድዎ ዘሎ ስለዚ ንሳቶም ጊዜያዊ ምምሕዳር ተጣይሹ ኩሉ ነገር ምስ ተስተኻኸለ ጠጠው ዝብል ከዓመ እዩ እዞም ሰለስተ ዓበይቲ ፕላናት ኢሎም ኣምፅዎም ዝነው እዚኦም እዮም ናብቲ ዝርዝሩ ንሕለፍ እኹል ዋላ እንተዘይበል ባጀት ህዚ ናይ ባጀት እዩ ህዚ ክዛረቡ እኹል ዝኾነ ባጀት ዋላ እንተዘይሃለወ ምንቅስቓስን ዘሎ ድልውነትን እቲ ፕላንኩም እንታይ ጀሚርኩም እንታይ ሰሪሕኩም ትዝርዝር ዝገበርዎ እውን ስቴፕ ባይ ስቴፕ ክነግሩና እዮም እናተርአየ ከዓመ ዝበለፀ ባጀት እኹል ዝኾነ ባጀት ክልቀቐልና እዩ ናይ ዓለም ለኸ ማሕበረሰብ እውን ድጋፍ ክበና እዩ ገንዘብ ክንረክብ ኢና ካብ ዲፕሎማቲክም ካብ ናይ ፌደራል መንግስትን እዮም ዝብሉ ዘለው ፌደራል መንግስት እውን ምክንያቱም ንሕናቱ ክመውትን ቅድሚት ከይዲ ክስለፍ ዝደልይዎ ዘለው ኣብዚ ቲፒኤፍ ዘሎ መን ብዃኖ ብቻ ክነግርኩም እዮም ቀዲመ ከይሓልፍ ናብኡ ስለዚ እኹል ዋላ እንተዘይኮነ ግን ንህዚ ግዜ ንህዚ ዝኸውን እኹል ዝኾነ ባጀት ያው ቢልዮናት ተረኺቦም ኣለዉ ማለት እዩ ረኺብና ኣለና ንዚ እውን እዩ ምንቅስቓሳት እንገብር ዘለና ይብሉ ኣለዉ ስለ ዝኾነ ባጀት ለቂቁልና ንኹለን ሴክተራት ይቕርታ ባጀት ንኹለን ሴክተራት ባጀት ለቂቕና ኣለና ነተን ተመደባ ኮሚቴታት ዘጣይሾሞን ዘለዎ በአዲስ አበባ እዚ ኩሉ ይሰርሕዎ ዘለዎ ብላዕሊ ኮይኖም ንዓብይ ኣሕመድ ንብርሃኑ ጁላ ይዘዝዎ እምበር ተጋሩ እዮም ዝሰርሕዎ ዘሎ ቶም ባንዳታት እዮም ተኣኪቦም ዝኔው ንሳቶም ምስ ንዓብይ ኣሕመድ ግን በብደቂቁ በብመዓልቱ እናተራኸቡ ማለት እዩ ዝገብርዎ ኢና ንነግረኩም ዘለና ስለዚ ነቶም ሴክተራት ነቶም ተፈላለየ ነገር ዝገብሩ ህዚ ምሳሌ ሰላምን ፀጥታን ዝበሃል ከመይ ጌርካ ሪክሩት ከም ትገብር ናዕበ ከመይ ጌርካ ከም ትልዕል ብዙሕ ብቻ ዝርዝር ዲቴል ክንነግረኩም ኢና ነዚኣቶም ባጀት ተለቂቁሎም ኣሎ ገንዘብ ይኣተሉ ሪጮሎ ናብ ትግራይ ማለት እዩ ሰማዕተይ ኣብ አዲስ አበባ እውን ዝቐሪ ቶብ አዲስ አበባ ዝኒሄው መንእሰይ እውን ኣኪብካ ጉሒፍካ ናብ ግንባር ንምውሳድ ንትግራይ ከዓመት ሓሲቡ ዘሎ ጉድ ኢኹም ክትብሉ ጉድ ኢኹም እቲ ናይ መጀመርያ ክግበር እዩ ቅድሚ ውግእ ክግበር እዩ ተባሂሉ ዘሎ ትሰምዑ እንተለኹም ጉድ ክትብሉ ኢኹም ከመይ ዝመሰሉ ሰይጣናት ሰባት ገጢሞምና ከም ዘሎ ሽዑኹም ትርእይዎ ናብኡ ንሕለፍ ስለ ዝኾነ ይብሉ ኣለው ሕጂ ተገይሩ ዘሎ ይብሉ ኣለው ፕላን ኣቕሪብና ገንዘብ ረኺብና ቤት ምኽሪ እውን እኒሄዎም እዩ ኣብ ቤት ምኽሪ ኣብ ናይሃቶም ዘሎ ማለት እዩ ናይ ሰላምን ፈተውቲ ለውጥን ሰላምን ዝበሃል እዩ እቲ ቤት ምኽሮም ናብኣቶም ኣቕሪብና እየ ከዓመ ኣፅዲቕናዮ ኣለና እቲ ባጀት እውን ምስ ዓብይን ምስ ኤምባሲታትን እውን ፕላንና ኩሉ ኣርኢና ባጀትና ኣፅዲቕናዮ ኢና እቶም ኤምባሲታት ዝብልዎም ዘለው እርግፀኛ እየ እቲ ናይ ኣሜሪካ ኣምባሳደር እዩ ናብ መቐለ ከይዱ በፂሑ ምስ ተመለሰ ብሰላም ምስ ሕወሓት ዝውዳእ ነገር ከምዘየሎ ኣረጋጊፁ እዩ መፅዩ እዩ ዝብሉ ዘለው ስለዚ እዚ ኩለይ ዓብይ ኣሕመድ እውን ፌደራል ማለት እዩ እዮም እናበሉ ዝፅውዕዎ ንሳቶም ግን ዓብይ ኣሕመድ ኤምባሲታት እና ሚድያታት ብዝለዓለ ኩነት ንክሰርሑ እዩ ተወሲኑ ዘሎ ንቐፅል ካብኡ ቀፂሉ እቲ ዓብይ ዘሎ ድልውነት ምርኣይ እዩ ድልውነትኩም ምርግጋፅ ንደሊ ኢና ከመይ ጌርኩም ክትውድእዎ ከም ትኽእሉ ከመይ ጌርኩም እንታይ ህዝብኩም ጦርነት ሓደ ግዜ ምስ ተለዓለ ናብ ዝለዓለ ተርእዩ ዘይፈልጥ ምክንያቱም ብዙሕ ዕፅዋራት ስለ ዘሎ ኩሉ ዝተዓጠቐ ኩሉ ዝተለማመደ ስለ ዝኾነስ ሓደጋ ንኸይበፅሕ ዝብል እዩ ግን ዝርዝር ንስማዕ እዮም ድልውነትኩም ግን ኣርኢና ይብልዎም ኣለው እቲ ድልውነት ገይሮም ከም ድልውነት ገይሮም ኣቕሪቦምዎ ዘሎ ንሳቶም ከዓ ኮሚቴታትን ፕላንን ባጀትን ሬዲ ስለ ዝኾነ ሚድያታት ብሰፊሑ እናተኸፈለን ቲክቶክም ይኹን ፌስቡክም ይኹን ሾርት ኩሉ ነገር ብቻ ብዩቱብም ይኹን ሳተላይት ቴሌቪዥን ዘለዎም ይኹን ብኣቶም ተጠቂምካ ሰፊሕ ዝኾነ ዘመቻ ክካየድ ናይ ሚድያታት እዩ ተወሲኑ ዘሎ ተወሲኑ ጥራሕ እንተይኮነ እውን ሰሪሕ ስራሕ ጀሚርና ኣርኢና ኣለና ድልውነትና ኣርኢና እዮም ኢና ሓደ መርኣያ ዝኾነ ይብሉ ኣለው ሓደ መርኣያ ዝኾነ እቶ ኣብ መስቀል ኣደባባይ ዝገበርናዮ ሰልፊ እዩ ህዝብና ተሓቢርና ህዝቢ ውፅኢና ሰልፊ ክካየድ ንኽእል ኢና ንናይ ዓለም ለኸ ማሕበረሰብ ክነርኢ ንኽእል ኢና ኢልና ንዓብይ ኣሕመድ ነጊርናዮ ኣርኢናዮ ኮላ ኢና ብኣና ኣገማምታ ይብሉ ኣለው ብኣና ግምት ብኣና ርእቶ
እንታይ ዝበሃል ርእቶ ዝበሃል in my opinion ማለት እዩ in our opinion ዝበሃል ብትግርኛ ጽሓፉልይ እዚ እኹል ዝኾነ መርኣያ እዩ እኹል ዝኾነ መርኣያ እዩ ሰብ ከመጌርና ኣሚንና ክነንቀሳቀስ ከም እንኽእል ዘርኢ እዩ ኢሎም እዮም እቲ ናይ መስቀል ኣደባባይ ሰክሰስፉል ዝኾነ ሰልፊ ኢና ጌርና ብሓፂር ግዜ ይብለለው ዕውት ዝኾነ ሰልፊ እዮም ኢሎምዎ ዘሎ ዕውት ዝኾነ ሰልፊ ኢና ጌርና ዘለና ይብለለው ንቐጽል ዝቕጽል ድልውነት መርኣይ ከዓመ ውዳበታት እዩ ውዳበታት ይብለለው ኣብ ወረዳ ኣብ ጣብያ ኣብ ዞባ ብቱ ቤት ምኽሪ ሰላምን ለውጥን ውዳበታት ጌርና ሰፊሕ ስራሕ ተጀሚሩ ኣሎ ጽቡቕ እውን ኣጽጋቢ ዝኾነ ውጤት የርአሎ ይብለለው እንግዲህ ኣብ ትግራይ ዘለኹም መራሕቲ ህዝቢ እውን ንምንታይ ከም ምዃኑ ህዝብኩም ከም ተዘራርቡ ዘለኹም ይርድአና ኣሎ ህዝቢ ብደንብ ግልጽ እናኾነ ይኸይድ ኣሎ ኣብ ውሽጡኹም ኣትዮም ብዙሓት ብገንዘብ ቢልዮናት እናተውሃቦም መሓውር እንሄና እዩ ወረዳ ኣብ ወረዳ እንሄና እዩ ኣብ ጣብያ እንሄና እዩ ኣብ ዞባ እንሄና እዩ ይብለለው ስለዚ እዚ ስለ ዘለና መሓውርና ዘርጊሕና ኢና ብፍላይ ዝበልዎን ኣለዋ ብፍላይ ዝበልዎን ክልተ ዞባታት ኣለዋ ትህዚ ክጅመረለን እውን ተሓሲበን ዘለዋ ንሳተን እውን ብደንብ ገይረ ክነግረኩም እየ በበይ ከም ዝጅመር መዓዝ ከም ዝጅመር ኢለኩም እየ ኣብ መጀመርያን ትጅምር ተለኹም ስለዚ ጽቡቕ ንግዚኡ ግን ኣብቲ ዘለና መሓወር ጌርና ጽቡቕ ንሰርሕ ኣለና ይብለለው ብፍላይ ከዓመ እቲ ውግእ ብኩሉ ስለ ዘይጅመር ብደቡብ እዩ ክጅመር ሰማዕተይ ብደቡብ ትግራይ ኣብኡ ብብዝሓት ዝዳራጆ ዘሎ ብደቡብ ትግራይ እዩ ክጅመር ኣብኡ ዘሎ ከዓመ ናዕቢ ንምልዓለም ድልው እዩ ብንእሽተይ ምልዓዓል ናዕቢ ንኸልዕል ክንገብሮ ንኽእል ኢና ውግእ እንተተገይሩ እውን ኩሉ ነገር ብቐሊሉ ዕግርግር እንተይተፈጠረ መቐለ ክንኣቱ ንበጽሕ ንኽእል ኢና ድሓር ከዓብ እናተረአየ እናተደፍአ ብሓደ ግዜ ስለ ዘይኮነ ትግራይ ዝተሓዝ ሙሉእ ትግራይ ዝተሓዝ ክሻዕ መቐለ እናኣቱ ግን ብሓፂር ግዜ ብዘለና መሓውር ጌርና ክነብል ንኽእል ኢና እዮም ዝብሉ ዘለዉ እናተን ሳተንተን ብፍላይ ደቡብ ምብራቕ ክሻዕ መቐለ ዘሎ እዮም ዝብሉ ዘለው ተልዓሉ እንተልና እዮም ዘመውዚ ኣብ ደቡብን ኣብ ደቡብ ምብራቕን መቐለን ዘለው ንስኻትኩም ትመሬት ብኣካል ትፈልጥዎ ንስኻትኩም ትፈልጥዎ ያው እንታይ ኣበይ ምዃኑ ይርድአኩም እዩ ካባይ ዝበለጸ ማለት እዩ ተልዓሉ ኢልካ ብቐሊሉ ነገር ክነለዓዓሎም እንኽእል እዮም ዚኣቶም እዮም ዝብሉ ዘለው ድሕሪኡ ግን መቐለ ምስ ሓዝና እቶ ካብ ስልጣን እውን ተዘሎም መንግስቲ ምስ ኣለና ሚድያታት ናይ ትግራይ እውን ምስ ተቆጻጸርና ብሰፊሑ ከዓመ ቀሊል ኮይኑ ክንቅጽል ኢና ናፍተን ካልኦት ዞባታት ወረዳታትን እዮም ዝብሉ ዘለው እቶም ዝዓበይ ሓገዝትና ይብለሉ እቶም ዝዓበይ ሓገዝትና ብኩሉ ኣንፈት ሓደ ስቴፕ ብዝኸድና ቁፅሪ ሓገዝ ዘርእዩና ናይ ፌደራል ዘሎ መሓውር ሚድያታት ሰራዊት ናይ ክልላት ኩሉ ዘሎ ሙሉእ ዘሎ መሓውሩ ሰራዊትን ሒዙ ንኽመጽእ እዩ ዝደልዩ ዘለው ሓንቲ ጭንቆም ፋኖን ኦላን እውን ከይለዓሎም ዝተዛረብዎ ኣሎ ክነግረኩም እየ ስለዚ ንሳቶም እዮም ብናይ ዓለም ለኸ ማሕበረሰብ ከዓመ ናይ ዲፕሎማቲክ ኮሚኒቲ እዮም ዋና ሓገዝትናን ኣፍልጦ ዝቡናን ድጋፍ ዝቡናን ምክንያቱም ጽቡቕ እናተሰርሐ እዩ ኢልካ ንምእንቲ ናይ ዓለም ለኸ ማሕበረሰብ ንኽኣምን ማለት እዩ ፌደራል መንግስቲ ከዓመ ብዘሎ መሓውሩ እቲ ናይ ትግራይ ከዓመ ቲፒኤፍን ፖሊስ ትግራይን ይብለለው እታ ፖሊስ ትግራይ ትብል ብፍላይ ከመይ ከም ምዃና ክትርድአና ይከኣለትን ናይ ፖሊስ ትግራይ ናታቶም ኣካል ኣሎ ድዩ ቲፒኤፍ ዝሽየፍ ተሓራ መሬት ዶ ፋራ መሬት ዶ ዘሎ ሰባት እዮም ንበሎም ግን ፖሊስ ትግራይ እውን ኢሎም ወለው እዚኣ እውን ትተሓሰበላ ናብቲ ዝቕጽል ንሕለፍ እናቐረብና ኢና ከይትወፁ እቲ ዋና ክስማዕ ዘለዎ ኣይሰማዕኹም እውን ዘለኹም ህዝቢ እውን እቲ ዋና ፌደራል ንኣና ዝጽበ ዘሎ ይብለሎ ዓብዪ ኣሕመድ ንኣቶም ዝጽበ ዘሎ ናታቶም ድልውነት ንምርኣይ እዩ ዓብዪ ኣሕመድ ንቶም ህዝብ ናይ ትግራይ ናይ ቲፒኤፍ ዝኹን ናይቶም ከተማ ኮይኖም ወደ ፈሰኽ ዝብለሎ ወደ ክደኽ ዝብለሎ ሓው ነሰፋ ብርሃን ንጻርቃን ንጌታቸው ናትና ድልውነት እዮም ዝጽበዩ ዘለው ኩሉ ነገር ወዲና ኢና መስበልናዮም እቲ ናፍቲ ዝቕጽል ስቴፕ ክንሓልፍ ኢና ናፍቲ ዝቕጽል ስርሒት እዮም ዝልዎ ዘለው ካሊእ ዓብዪ ጭንቂ ኮይኑ ዘሎ ብፍላይ ብዞም ናይ ዲፕሎማት ማሕበረሰብ ይብለለው ዓብዪ ጭንቂ ኮይኑ ዘሎ ህወሓት ምስተኣለየ ንሳቱ ኣብ ትግራይ ከይዋዳእ እዩ ፓንዶራ ቦክስ ዝበሃል ኣሎ በቃ ካብ ጠርሙዝ እንድሕር ዝኾነ ነገር ውፅኢኻዮ ትሽታ ጨሕማዕ ጨናው ዘሎ ጠርሙዝ ተዓኸድን እንድሕር ንጸኒሑ ንሳን ተኸፊትካያ ኩሉ ዝብክል ኣይኮነን
هزون انت هنا نسو بنسو خي تخص تخلو ديهم تخبروا تخلو ديهم تكتب لهم تخلو ديهم كم يجركم يكون كتقواصروا زي عبيي زت حساسب كوينو چنق كوينو ومزنيه توم ناي دبلوماتيك محبرسب مئتاو كاتو تخلو ديهم مساعتهم سي ካብ تقواصروا نلعلي عبيي زخونه شجر ኣብ ትግራይ ከይፍጠር ንስንሳት ካብ ምቀታል ማለት እዩ ከይፍጠር እዩ عبيي فرحاتن سقعاتن كوينوهم زلهم نتم دبلوماتيك محبرسب ايام زولو زلو حدا عبي مشتر كعا موصيهم زلو سمعتين تا اي مسلكم سبات زياتهم حوحات بينو نخقري حوحات بينو نخقري كجبر اللو كما يركع بينو نخقر زجبر بينو قريها خوك على وزبهال فانو بتخ عالمت ان انتس بجنزب انتس بزجيبورو غيرهم فانو فيدرال منجستي بالتفلالي بدبلوماتهم بزرربن بقلملني لهم نكاب اب محاره خلل وق بزل على هنا تكي يخفت نخغبرو حدا نيرتراون بدبلومات غيركا بناي امريكا منجست بغيركا بحبرات اوروبا غيركا بستفلاله غيركا تزلص مدوس مفراس مالتيو حصر تبرتلو نسودان ون كوم بامريكا بجبسي بالتفلاله نغير غيركا نجبسون نحوحات دغاف كيو نيرترا نسودان نفانو نقولا دقاف نخيو من ترح خواقو إزدل زل عبي أحمد ناي تقراي محام قديمهم كورئيو زدل زلو وقع خفتو زخولو انتو خوينم كورئيو زدل زلو نتوم تي بي اف زبهالو تساتم يوم برني تزولو نسوم دون مفراس جن بزلع على خونت دبلوماتات جميرهم ولو يبللو جميرهم ولو ني ارتراون دحنت كحلولك ايو معنن وراري يقبرلكن سؤالك عارف تقمطي سلام قيح بحر خفطرينا اندليو خبلوهم ني ግብጽ እውን ከምኡ ናይ አሜሪካ ፕሬዚደንትም ይኹን ማንም ይኹን ዘመን ካሚንካ ጠጠው ንኽብል ርክብ ንኸይግበር ሓገዝ ኣጽዋራት ንኸይህብ ንኸግበር ንሱ እውን ክፍትኑ ንሱዳን እውን ከምኡ እዩ ተዓብይ ነገር ዝኒ ህዝ እያዛኒ ሃዛ ግዜ ይነሃብና ኣቶም ክሳዕ ጀምርዎ ስቁልና ንጽናሕ ንብል ዘለና እውን ንዙ እዩ ስለዚህ بزلا على خنت نسي يسرح زلو نودا اخويا زلو سمعتي فيدرال فريح زني هزز ولو زلو بتعم خعم زفر افرح وزلو اتو حدث سلام ناي سلام وسلف باديس ابابا تقبرون كندي زاكل ديسابوينت خمس غورنا عبي احمد نغيرناكم هنا خالق عامتهم اب عفارم اب كاليم زلو حرام ريتني الهم تقميطم زلو وق خفيتهم كشنف خواقو دي يخلو نغزيو ايدم زهو خيخون انكان خالق نفان نكو ايدم يهولو سلازي خندي زاكل دلوات يخم زبل عبي ጭንቅን ፍርሕን እዩ ዘለዎ ቀጥታ አና ማእኸለትዮም ንሳቶም ግን ናፈ ሕዋቶም ተመሊሶም ከይኸዱ ዝብል ዓብይ ፍርሒ ዝንሄዎሞ ንዙይ ግን ድልዋት ምዃንና ግን ክነርእዮም ኣለና ድልዋት ኢና ኢልና ክተርእዩ ኣለኩም ምክንያቱም ኣብቱ ዝነበረ ኣኼባ ነይሮም እንተም ጀነራላት ካብ ንወዳን ጥሩ ገለመለ ኣብኡ ተኣኪቦም ነይሮም እዮም ኣብቲ ኣዲስ ኣበባ ዝነበረ ኣኼባ እዚ እዩ ካሊእ ንፌደራል መንግስቲ ኩሉ ነገር ድልዋት ኢና ዝግጁ ኢና ኢልና እንድሕር ነጊርናዮ ወዲያውኑ እርምጃ ምውሳድ ክጅመር ከም ምዃኑ መጀመርያ ግን ዝግበር ብጣዕሚ ዘደንግጽ ዝበልኩም እዚ እዩ ዓብይ ዝኾነ ዕግርግር ክፍጠር ባዕሉ ኣብቲ ከተማ ሃዚ ምሳሌ ኣብ ደቡብ ትግራይ ይኹን ኣብ ደቡብ ምብራቅም ዝበልዎም ይኹን ኣብ መቐለ ከባቢታትም ይኹን ዓብይ ዕግርግር ከምቱ ጻርቃን ዝበሎ ብጎዞሞ ጌርኩም ብዱላ ጌርኩም ብገለ ችዱ እንድዕልኹም ይልበልዎም ገለመለ ዝብል ዝነበረ እዚኣ እያ ክትግበር ዝተዳልዮም ዋዝን ነው እዚኣ ደጊምዋ እዩ ኣሰፋ ብርሃ እዩ እቱ መግለፂ እዚ እናሃበ ነይሩ ደጊምዋ እዩ ከም ዘሎ ብዙ ዓብይ ግበር ኣብ ትግራይ ኣብቲ ከባቢ ህዝቢ ንኣብነት ኣብ ደቡብ ትግራይ ሆይልካ ዕግርግር ጌርካ መስተዋት ሰቢርካ ገለመለ ደይጅመር ወዲያው ከዓመ ኣውቶማቲክሊ እንታይ ይግበር ይብልዎ ኣለዎ ውግእ ይጅመር ፌደራል መንግስት ዘለዎ ሓይሊ ኣየርም ይኹን ሓይሊ ድሮንም ይኹን እግረኛ ሰራዊትም ይኹን ታንከኛም ይኹን ቲፒኤፍ ትብልዎ ናይ ክልላትም በልዎ ብሓደ ግዜ እዞም ናይ ኦሮሞ እዚኦም ኩሎም ሚሊሻታት ጌርካ ብሓደ ግዜ ኦቮልቨን ጌርካ ዘሎ ዘየለን ኣምፂኻ ሂማን ዌቭ ማዕበል ኣምፂኻ ንመቐለ ንምእታው ተረዲኩም ሓፃር እያ ከዓ ካብ ያው ደቡብ ትግራይ ጌርካ ንመቐለ ንምእታው እዙይ ዓላማ ገይሩ ዝንሂዮ ካብኡኸ
مقالة مستأتوخة توم كالت زونات كعمة عقرقر نخفطر تقورم أبعداق حامس سمعكم ووميكم كأبعداق حامس ويخون مقالة يخون كم زي تقور زول النور الزرقان كم يتحاساهم زنيو سلازي كابلوم يجميركا كابزا ساعزي أخابزا سكند زي أجميركا نايت قراي زي زدليو أوشتقم زولو أصريو أو خوينهم إيوم مجمريا خجمروه سؤال كازي دليل لفلف دليل زارب كم زي قبروا له قلمة زي الكاز حلف جزيه يكونن نيع كاز قدفه يكونن عقرقرن دحر تجميرو حما أيو أجاني أوام زني هزم دبلوماتون أزيو إنه تعقرقر مستجمرة قطعتا بوتا درجيرهم مقالة يحزو ودياو كعمت منايا علم لخ دبلوماتات أفلوت أيوهم بقى شجار زنبرة مسمان مكسر زي دلو على فريتريا زفرسة ودو هو حز بهالحجوات زخنة نيرو نسو تعالي إيو تقرأي خطر رجاجة يايلهم زلون زيلن حجزم جنزبم ني تقرأي زر رجاجة يزولوه نخبو من دبلوماتات من حوارات منجستات معناتهم إذا كل يزولوا زلوا عقرقن دحر تفتيرو ناب تقرأي دحر جميرة ناب ما أخل عد دحر مسيا 230 مليون هزبي نابانا خمس أن أيو تم حبرات أوروبا بلو أمريكا بلو زج أن قم زلوا زي ميدل إستم زج أن قم زلوا زغل له هزب خفص أن أيو أب إيران زن يهوج هزي تطوبيل ولا دونالد ترامب لمنتاي مخيرمو سنوات معلت حلفة سنوات نتاي لمو عقرقر دحر بحيل وقعنايو زن يهو ندبريو زلنا بومبوتات ندحر بزحو ناي إيران هزب بملو قلبت إلو نا أوروبا خمس يخليو سلازي كتطوب بالله يلمو أيفوتون إميغرانت زم سدتنيات بزحات نخمص ما يدليون سلازي أزين خيخون يزولو زلو نا زي يزلو سمعتي إذا حبريت زي منيو أقربوا بريزنت غيروا مثلكم عسفة عبرهايو عبدي سابا فيديو له لينك خواكم إيه نسوخ تريو وتخوليهم تريو وتخوليهم إذا نقول كنا هزوزي أهلا نخشى عز غصة الجزية سلام دحان وعال دحان حدارو تشاو